መንግስቲ ኤርትራ መርገጽን ኣመለኻኽታን ሃገር ኤርትራ ኣብ ጸጥታን ርግኣትን ቀይሕ ባሕሪ ዘነጽር መግለጺ ሎሚ 23 መስከረም ኣውጺኡ ኣሎ። ስዒቡ ይቐርብ። ቀይሕ ባሕሪ ኣዝዩ ስትራቴጂያዊ ማያዊ መስመር ዓለምና ከም ምዃኑ መጠን፣ ጉዳይ ጸጥትኡን ርግኣቱን ዓብዪ ዞባውን ዓለማውን ኣርእስቲ እዩ። ነተን መዳውብቲ እዚ ባሕሪ እዚ ዝኾና ሃገራት ከኣ ዝያዳ ኣገዳሲ እዩ። ምስ ጂኦፖለቲካዊ ኣገዳስነት ቀይሕ ባሕርን ዝተፈላለየ ዓለማውን ዞባውን ምሕቋናትን እቲ ጉዳይን ክብደቱን ዘይከሓድ ኮይኑ፣ ንዘላቒ እሙን ርግኣት ናይዚ ኣህጉራዊ ማያዊ መገዲ እዚ ናይ ሃገራት ዝገማግም ኣበርክቶ ወሳንን መተካእታ ዘይርከበሉን እዩ። ዘድምዕ ጥሙር ጉልበት ምፍጣር ድማ ምስ ንጹር ስትራቴጂን ውርጹጽ ውጥንን ግዜን ዕቱብነትን ጸጋታትን ይሓትት። ኣብ ነንበይኖም እዋናት ክፍተኑ ዝጸንሑ ምውስዋሳት፣ እንተላይ ኣብ ዝሓለፈ ቀዳመ ሰናብቲ ብገለ ሃገራት ቀይሕ ባሕሪ ኣብ ጅዳ ዝተኻየደ ሓባራዊ ልምምድ ከኣ ናብቲ ሸቶ ዝዓለሙ እዮም። መርገጽን ኣመለኻኽታን ኤርትራ ኣብዚ ሓባራዊ ሸቶ እዚ፣ ኣብ 21 22 ሚያዝያ ናይዚ ዓመት እዚ ኣብ ጅዳ ስዑዲ ዓረብ ኣብ ዝተጋብአ ዞባዊ ዋዕላ ተነጺሩ እዩ። ንምዝኽኻር ዝኣክል፣ ሕመረት መትከላት ኤርትራ ኣብ ኣተሓሕዛ ሰላምን ርግኣትን ቀይሕ ባሕሪ ከምዚ ዝስዕብ እዩ። ቀዳማይ፣ ህልዊ ኩነታት ቀይሕ ባሕርን ላቄባታቱን ብኹሉ መኣዝናቱን ማዕዶታቱን ብዘይ ዝኾነ ዘውጊ ምግምጋም። ካልኣይ፣ ክውቅዑ ወይ ክጭበጡ ዝድለዩ ወይ ዘለዎም ዕላማታትን ሸቶታትን ምንጻር። ሳልሳይ፣ ስግኣታት ሰላምን ርግኣትን ቀይሕ ባሕሪ ብደቂቕ ምልላይ፣ ምክዋም፣ ምኽታይ። ራብዓይ፣ ኣብ ሃናጺ ዕላማታትን ሸቶታትን ዘብጽሕ ስትራተጂ ምቕያስ። ሓሙሻይ፣ ማዕረ ማዕረቲ ኣወንታ ስግኣታት መመከትን መእለይን ስትራተጂ ምቕያስ። ሻድሻይ፣ ንኽልቲኡ ስትራተጂታት ኣጣሚሩ ከተግብር ዝኽእል ዝርዝራዊ ውጥናት ምርቃቕ። ሻውዓይ፣ ናይ ትግባረ ኣወዳድባ ወይ ሜካኒዝም ምውቃርን ጸጋታት ምጉስጓስን። ሻሙናይ፣ ኩሉ ዝግበር ኣወዳድባን መዋቕራትን ልኡላውነትን ኣህጉራዊ ሕግን ከም ዝምእዘዝ ምርግጋጽ። ታሽዓይ፣ ኩለን ዝምልከተን ሃገራት ናይ ባዕለን ብቑዕ ትካላት ምክልኻልን ሓይሊ ባሕርን ብዘይ መተካእታ ከም ዝሃንጻ ምግባር። 10ይ፣ ኪኖ ዘቤታዊ ዓቕምታትን ብቕዓትን ዝኾነ ብሓባራዊ ዓቕሚ ወይ ሲነርጂ ከም ዝሽፈን ምግባር። መበል 11፣ ኩለን ዝምልከተን ሃገራት ልዕሊ ሓባራዊ ዓቕመን ንዝኾነ ወይ ናይ ወጻኢ ምትሕግጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማማዓሉ መሰረት ምስ ፍቓደኛታት ናይ ምትሕብባር ሕጋዊ ባይታ ፈጢረን ክሰርሓ። መበል 12፣ ንኹሉ እዚ ተዘርዚሩ ዘሎ ነጥብታት ብሞያውነት ዘጽንዕ ኣካላት ምቋም። ሚኒስትሪ ዜና፣ 23 መስከረም 2019።